ሰላም፣ ከመይ ጸኒሕኩም ክቡራት ሰማዕትና? መደብ ስፖርት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ራእይና ስንኩላን ዜጋታት ኣብ ባህልን ስፖርትን ዘለዎም ብቕዓትን ተወዳዳርነትን ምዕባይ እዩ ኣብ ትሕቲ ዝብል ቴማ ካብ 3 ሚያዝያ ጀሚሩ ክሳብ ቀዳም 14 ሚያዝያ ዝካየድ ዘሎ ቅነ ባህልን ስፖርትን ስንኩላን ዞባ ማእከል ረቡዕ 11 ሚያዝያ ጽሙማን ዜጋታት ኣብ ቤት ትምህርቲ ጽሙማን ኣስመራ ብዘካየዱ ውድድራት ቀጺሉ ነይሩ። ኣብ ኩዕሶ እግርን ኣትሌቲክስን ተጸሚዶም ዝቐነዩ እዞም ተወዳደርቲ ብኩዕሶ እግሪ ኣብ ሰለስተ ጋንታታት ማለት ሓበን፣ ሰላምን ኮኸብን ተጎጃጂሎም ኣብ ክልተ ዙርያታት ብዝተሰርዐ መደባት ጸወታ መሰረት 10 ነጥቢ ዘዋህለለት ጋንታ ሓበን ቀዳማይ ተርታ፣ ሰላም ብ6 ነጥቢ ካልኣይ ተርታ፣ ጋንታ ኮኸብ ድማ ብ1 ነጥቢ ሳልሳይ ተርታ ሒዞም ውድድሮም ዛዚሞም። ብክልቲኡ ጾታ ኣብ ክልተ ጉጅለታት ተኸፋፊሉ ኣብ ዝተኻየደ መጻረዪ ውድድራት ኣትሌቲክስ 70 ሜትሮ ካብ ዝሸፈና ደቂ ኣንስትዮ ኣብ ቀዳማይ ጉጅለ ሚካል ኣበበ፣ ዮና ኣብ ፍስሃየ፣ ሃና ዮናስን ራባ ጅምዕን ክሳብ ራብዓይ ተርታ ክወጻ እንከለዋ፣ ኣብ ካልኣይ ጉጅለ ቀዳመይቲ ኣርሴማ መብራህቱ፣ ዲያና ተስፎ ካልኣይቲ፣ ፍርቱና ሙሴ ሳልሰይቲ፣ ሄርሞን ዑቕባ ሚካኤል ድማ ራብዓይ ተርታ ሒዘን። ኣብ ናይ 100 ሜትሮ ካብ ዝተወዳደሩ ደቂ ተባዕትዮ ኣብ ቀዳማይ ጉጅለ ፍትሓዊ ዓንደ፣ ሳይሞን ግርማይ፣ ኤልያስ ኣብርሃምን ሩስቶም ሽሻይን ካብ ቀዳማይ ክሳብ ራብዓይ፣ ኣብ ካልኣይ ጉጅለ ከኣ ፋኒኤል ኤፍሬም ቀዳማይ፣ ህያብ ብርሃነ ካልኣይ፣ ኣብርሃም ያዕቆብ ሳልሳይ፣ በረኸት ኣብርሃም ድማ ራብዓይ ተርታ ሒዞም። ዝኸበርኩም ሰማዕትና፣ ብሓፈሻ ኣብዚ ክካየድ ዝቐነየ ቅነ ባህልን ስፖርትን ስንኩላን ዞባ ማእከል መብርሂ ንክህቡና ከም ኣካየድቲ ኮይኖም ክዓዩ ንዝጸንሑ ኣቶ ሳምሶም ሃብተማርያም፣ ኣቶ ረዘነ ገብረገርግሽን መምህር ቢንያም የማንን ኣዘራሪብናዮም ኣለና። ፈለማ ኣቶ ሳምሶም ነዚ ዝቐነየ ውድድር ንኸካየዱ ዘበገሶም ምኽንያት ክገልጽ እንከሎ፣ እቲ ቀንዲ ዘበገሰና ነዚኦም ተምሃሮ እዚኦም ብፍላይ ኣብ ውሁድ ቤት ትምህርቲ ኣብ ሸሞንተ ኣብያተ ትምህርቲ ኣብ ሰሙን ሓንሳ ግዜ ትሬን ነግብሮም ነርና። እዚኦም ሰባት እዚኣቶም ኩዕሶ ከማን ሓፍ ከብሉ ኣይክእሉን እዮም ነይሮም። ምስ ግዜ ግን እቲ ለውጢ ነዊሕ ዓመታት ስለ ዝሰራሕናሉ ካብ ግዜ ናብ ግዜ ለውጢ ርኢና። ኣዝዩ እቲ ስፖርታዊ መንፈስን ፍቕርን ሒዝዎም ካብ ኩዕሶ ሃሪሞም ዘይክእሉ ነበሩ ኩዕሶ ከም ዝሃርሙ ኮይኖም፣ ኣዋልድ እውን ክሳተፋ ክኢለን። እዚ ዓይነት መንፈስ ምስ ረኣና ክገብሩ ከም ዝኽእሉ ኣሚንና ነዚ ውድድር ዘይንሰርዕ ዝብል ሓሳብ ተበጊስና። ንኸምሳ ግን ነዚኣ ውድድር መበገሲና ግን ለውጢ እቶም ተምሃሮ እቶም ውሁድ ቤት ትምህርቲ ስለ ዝረኣና ኣብ ከምዚ ዕላማ በፂሕና ማለት እዩ። ካብ ምምሕዳር ከባቢ ጎዳይፍ ወኪል ስፖርት ኮይኑ ክሳተፍ ዝቐነየ ኣቶ ረዘነ እቲ ዝተሓስበ ትልሚ ዕዉት ከም ዝነበረ እዩ ዝገልጽ። ልዕሊ እዩ ጸኒሕና። ካብቲ ተጸበናዮ ንላዕሊ ትጽቢት ጸኒሕና። እዞም ቆልዑት እዚኦም ክንቀሳቐሱ ይክእሉ፣ ኩዕሶ ክሃርሙ ይክእሉ፣ በቲ ስእሊ ዝህቡና እቶም ተስፋ ዝነበሩ ከምዚኦም ኢሎምና ምስ ረኣና ኣብቲ ባይታ ምስ ተረኣየ ግን ናይ ብሓቂ ለውጢ ዘለዎም ቆልዑት እዮም። ኣይኮነን ንኖርማል ንሃገር ዝኾኑ ቆልዑት ኣብ ኦሎምፒክ ክሳተፉ ዝኽእሉ ቆልዑት ኣለዉና። ኣብነት ኣብ ኣትሌቲክስ ተመጺና እስካዕ ናይ 100 ሜትሮስ 15 ካልኢት ሃርሙ ኣለዉ። ሕጂ እዚ ብጣዕሚ ለውጢ ዘለዎ ስፖርተኛ ከም ዘለውስ ተተሰሪሕሉስ ዓቢ ለውጢ ክመጽእ ይኽእል እዩ። ክስርሓሉ ጥራሕ ኣለዎ። ከም ኣሰልጣኒ ስፖርት ዓይነ ስዉራን ኮይኑ ንብዙሕ ዓመታት ዝሰርሐ መምህር ቢንያም ኣብ መንጎ ተሳተፍቲ ዝቐነየ ተወዳዳርነት ክግምግም እንከሎ፣ ኣነ ልክዕ ማለትሲ ናይ ኣካላዊ ትምህርቲ መምህር እየ፣ ናይ ፊዚካል ኤዱኬሽን መምህር እየ። ሕጂ ልክዕ ምስቶም ሙሉእ ኣእምሮ ዘለዎ ቆልዑሲ ዳርጋ ፍሉይነት የብሉን ክንብሎም ንኽእል። ምኽንያቱ እቲ መደብ ካብ ዝሕጸጽ ነዊሕ ዓመታት እዩ ገይሩ። ሕጂ ግን ግዜኡ ኣኺሉ እቲ ከም ፌስቲቫል ኮይኑ ይካየድ ኣሎ ማለት እምበር፣ እቲ ውድድራት ንዓሰርታት ዓመታት ስለ ዝኸደ፣ ኣብቶም ቆልዑ ከዓ ሙሉእ ብሙሉእ ለውጢ ኣርእዩ። ከምዚ ክብሎ ዝጸንሐ ረዘነ እውን ኣብቲ ናይ ፓራ ኦሎምፒክ ዕድላት እንድሕር ተረኺቡሲ ናይ ተሳታፍነት ዕድል ክህልዎም ተስፋ ንገብር። ዋላ ሙሉእ ብሙሉእ እውን ናይ ሃገር ወኪሎምሲ ክወዳደሩ ይኽእሉ እዮም። ኣብ ኣትሌቲክስ ይኹን ኣብቲ ናይ ፉትቦል ጌም ማለት እዩ። ጽቡቕ ውድድራት ከም ዝንሪኦ ዘለና ክካየድ ቀንዩ ንካየድ ኣለን ማለት እዩ። ኣፍልጦ ናይ ተወዳዳርነት ሓዲርዎም ዶ ክካይድዎ ቀንዮም እዚ ውድድር ትብል? እወ፣ ሕጂ ሙሉእ ብሙሉእ ኣፍልጦ ሓዲርዎም እዩ። ኣብ ገለ ገለ ገዲፍካ ሙሉእ ብሙሉእ ብስምዒት እዮም ዝጻወቱ። ማዕረ ጎል ኣእትዮም፣ ማሊኦም ኣውጺኦም፣ እቲ መግለጺ ሓጎሶም ክገብሩ ከለዉ ርኢና ኢና ኣብ ዝሓለፈ ሰሙን ማለት እዩ። ልክዕ እዞም ናይ ጽሙማን ከኣ ከም ንሪኦም ዘለና በቲ ሕጋዊ ናይ ፉትቦል እዮም ዝጻወቱ ዘለዉ። ስለዚ ኣፍልጦሲ ሙሉእ ብሙሉእ ኣለዎም፣ ዕላማ እውን ኣለዎም ማለት እዩ። ልክዕ ከምቲ ሙሉእ ኣካል ዘለዎ ኣብቲ ዝብጻሕ ንክበጽሑሲ ዝጽዕሩ እዮም። ስለዚ እዚኦም ብሃገር ይኹን ብወለዲ ምናልባት እውን ኣብ ገዛ ተዓጽዮም ኣብ ከምዚ ዕድላት ዘይረኸቡ ክህልዉ ስለ ዝኽእሉ ምስዞም ናይ ውሁድ ቤት ትምህርቲ ኮይኖም ተሳታፍነት ንክገብሩ እውን በዚ ኣጋጣሚ ዝላበው ማለት እዩ። ኣብ መዛዘሚ ብዛዕባ ተሰሪዖም ዘለዉ መደባትን ኣብ መጻኢ ኪኖ ዞባ ማእከል ካብ መላእ ሃገር ብዝመጹ ስንኩላን ክካየድ መደብ ኣሎ ዶ ንዝብል ሕቶን ከመሓላልፍዎ ዝደልዩ መልእኽትን ክምልሱ እንከለዉ መምህር ቢንያም ከምኡ ድማ ኣቶ ኤርምያስ። ልክዕ እቲ መጻረዪ ክንገብሮ ዝቐነና ኣብ መዛዘሚ በጺሑ ኣሎ። ናይ ዋንጫ ግጥማት ኩዕሶ እግሪ ብደቂ ተባዕትዮን ደቂ ኣንስትዮን ኣለና ናይዞም ውሁድ ቤት ትምህርቲ፣ ከምኡ እውን ናይ ጽሙማን ኩዕሶ እግሪ ኣላትና። ኣትሌቲክስ ኣለና እውን ናይ 50 ሜትሮ፣ ናይ 70 ሜትሮ፣ ናይ 100 ሜትሮ ኣለና። ከምኡ እውን ናይ ዓይነ ስዉራን ናይ 70 ሜትሮ ናይ ጉያ ውድድር ኣሎ። ኣብቲ ያታዊ ዝምልከት ማለት እዩ፣ ናይ ፍትልን ናይ ሃክትን መደባት ተሰሪዑሉ ኣሎ ማለት እዩ። እወ፣ ሕጂ እዚኣ ምናልባት ምስቲ ዝምልከቶ ኣካል ከምዚ ክንብሎ ጸናሕና ሲ፣ እቲ ዝዓበየ ሕጂ ምስቶም መሻርክትን ምስቲ ዝዓበየ ካብ መንግስቲ ደረጃ ማለት እዩ። እዚኣ ኣብ ዞባ ማእከል እንድያ ትረአ ዘላ። ኣብ ካልእ እውን ከምዚ ዓይነት ውሁድ ቤት ትምህርትታት ኣለዋ። እተን ዞባታት እውን ከምዚ ዓይነት ንጥፈታት እንድሕር ኣካይደን፣ ብሓፈሻ ብሃገር ደረጃ ዘይካየደሉ ምኽንያት እውን የለን ማለት እዩ። ቀዳምነት ኣብ መወዳእታ ነዚ ልዕሊ ኩሉ ንኣለይትን መምሃራን ናይዚኦም ተምሃሮ ዘይቀላዓለም ናይ ብሓቂ ንዖም ሒዝና ኢና ንሕና ኢድን ጓንትን ኮይንና ሰሪሕና። ቀዳምነት ንኣለይቶም ነቲ መምሃራን ብዓብዩ ኸኣ ነቲ ምምሕዳር ዞባ ማእከል፣ ሓላፊ ጨንፈር ባህልን ስፖርትን ናይቲ ዞባ እንድርያስ ኣስመሮም ነዚ ፍቓድ ምሃቡ ከመስግኖ ደሊ። ብመሻርክትና ሚኒስትሪ ትምህርቲ ኸኣ ኣብ ጎንና ኮይኖም ዘይተፈለዩ ነዚኣቶም ግን ናይ ሎም ጥራሕ ዘይኮነ ንቐጻሊ ኸኣ ከይፍለዩና ይሓስብ። ብዓብዩ ኸኣ ነቲ ተስፋን ጎዳይፍን ምሕዳር ዝኾኑ እቶም ኣቦ ወንበራትን ብጣዕሚ እየ ዘመስግን። ብዓብዩ ነዚ ሓፈሻዊ ነዚ ወላዲ ዝተኸታተለና ኸኣ ብጣዕሚ ነዚ ዕዉት ክኸውን ስለ ዝሓገዙና እዚ ኣጋጣሚ እዚ ብጣዕሚ እየ ዘመስግን ማለት እዩ። ከምቲ ክግለጽ ዝቐነየ፣ እዚ ንፈለማ እዋን ብምትሕብባር ኮሚሽን ባህልን ስፖርትን ዞባ ማእከል ምስ ሚኒስትሪ ትምህርቲ ዞባ ማእከል ብምውሃድ ክለብ ስፖርት ተስፋ ጎዳይፍ ዝካየድ ዘሎ ውድድር ሎሚ ቀዳም 14 ሚያዝያ ኣብ ሰዓታት ቅድሚ ቀትሪ ኣብ ስታድዩም ኣስመራ ብዝካየዱ ውድድራት መጋረጅኡ ክዓጹ እዩ። መበል 34 ግጥማት ፕሪምየር ሊግ ኣብዚ ቀዳመ ሰንበት ክቕጽል እዩ። ቶተንሃም ንመራሒት እዚ ሊግ ዘላ ማንቸስተር ሲቲ እተእንግደሉ ግጥም ድማ ዝያዳ ሰሓብነት ይወሃቦ። ኣብ ዝሓለፈ ክልተ ናይ ቻምፒየንስ ሊግ ግጥማት ኣንጻር ሊቨርፑልን ኣንጻር ናይ ቀረባ መቐናቕንታ ማንቸስተር ዩናይትድን ካብ ዝተሰርዓላ ጸወታታት ዓወት ርሒቕዋ ዝጸንሐ ማንቸስተር ሲቲ፣ ካብታ ኣብ ዓመት 2018 ዝኾነ ናይ ሊግ ስዕረት ዘይቀመሰት ቶተንሃም ሓያል ብድሆ ከም ዝገጥማ ብኣግኡ ምትንባዩ ዘጸግም ኣይኮነን። ማንቸስተር ሲቲ ኣብ ቀዳማይ እግሪ ንቶተንሃም 4 ብ1 ረቲዓታ ምንባራ ኣይርሳዕን። ብድሕሪ እዚ ኣብ ዝሰዓቡ 14 ግጥማት ግን ስፓርስ 11 ዓወትን ኣብ ሰለስተ ግጥማት ድማ ነጥቢ ብምምቓላ ነታ ካብ ቦታ ቻምፒየንስ ሊግ ክትቃጸጻ ዝጸንሐት ቸልሲ ብ10 ነጥቢ ማሕዲጋታ ዝመጽእ ዓመት ህላወኣ ኣብ ቻምፒየንስ ሊግ ዳርጋ ኣውሒሳ ትርከብ። ዝሓለፉ ክልተ ሳምንቲ ዘይቀደዋ ሲቲ፣ ዋላ እኳ ብሊቨርፑል ኣሰንባዲ ናይ 5 ብ1 ድምር ውጽኢት ስዕረት ተመዝጊብዋ ካብ ውድድር ቻምፒየንስ ሊግ እንተተገለፈትን፣ ንቐንዲ መቐናቕንታ ማንቸስተር ዩናይትድ ረቲዓ ጽዋእ ፕሪምየር ሊግ ምልዓል ዕድል እንተባኸነትን፣ ዘንጸፈቶ ገፊሕ ናይ ነጥቢ ፍልልይ ዋሕስ ኮይንዋ፣ ዋላ እውን ነዚ ርክብ እንተኸሰረቶ፣ ኣብ ዝቕጽል ክልተ ግጥማት ምስ ትዕወት ንዋንጫ ፕሪምየር ሊግ ኢዳ ምንባራ ዘይተርፍ እዩ። ካብ ዝሓለፈ ክልተ ርክብ እዘን ክለባት ሰለስተን ልዕሊኡን ሸቶታት ክምዝገብ ብምኽኣሉ ንኽፉት ጸወተአን ዘመልክት እዩ። እቲ ሸቶ ዝሰሓቦ ግጥም እዘን ክለባት ኣብ 2010 ዘካየድኦ ኮይኑ፣ ብድሕሪ እዚ ኣብ ዝሰዓበ 14 ርክበን ግን ልዳተን ክደፋፈራ ክኢለን እየን። ብዘይካዚ ኣብ ሜዳ ቶተንሃም ካብ ዝተኻየዱ ሽዱሽተ ግጥማት ሰሰለስተ ግዜ ተዓዊተን ኣለዋ። ኣሰልጣኒ ቶተንሃም ማውሪቺዮ ፖቸቲኖ ዝሓለፈ ሰሙን ኣንጻር ስቶክ ካብ ዝተሰለፉ ተጻወትቲ ምቅይያር ክገብር ትጽቢት ኣሎ። ሎሪስ፣ ዳቪስ፣ ቨርቶንገን፣ ሳንቸዝ፣ ኣውሬር፣ ደምበለ፣ ዳየር፣ ኤሪክሰን፣ ዓሊ፣ ሶንን ኬይንን እቶም ነዛ የእንጋዲት ክለብ ክውክሉ ትጽቢት ዝግበረሎም ክኾኑ እንከለዉ፣ ሃሪ ዊንክስን ኬራን ትሪፐርን ብምጉዳል ብቕዓት ነዚ ግጥም ኣብ መንበር ተቐየርቲ ተቐሚጦም ክዕዘብዎ ከም ዝኽእሉ ይግለጽ። ብወገን ማንቸስተር ሲቲ ሓላው ልዳት ኤደርሰን፣ ደልፍ፣ ኦታመንዲ፣ ኮምፓኒ፣ ዎከር፣ ሲልቫ፣ ጉንዶጋን፣ ደብራይን፣ ሳነ፣ ስተርሊንን ኣጉዌሮን ንማልያ ለቢሶም ነዚ ግጥም ክምክቱ ትጽቢት ይግበር። ፈርናንዲኖ ብሰንኪ መቕጻዕቲ ነዚ ግጥም ዘይህሉ ተጻዋታይ ክኸውን እንከሎ፣ ቤንጃሚን መንዲ ድማ ካብ ማህረምቱ ዘይተመልሰ ተጻዋታይ እዩ። ናይ ረቃቒቶ ማህረምቲ ዝቐነዮ ጆን ስቶንስ እውን ምስላፉ ኣብ ምልክት ሕቶ ከም ዘሎ ይንገረሉ። እዚ ግጥም ሎሚ ቀዳም ካብ ሰዓት 9:45 ጀሚሩ እዩ ክካየድ። ብዘይካዚ ሎሚ ቀዳም ሰዓት 2:30 ሳውስሃምፕተን ኣንጻር ቸልሲ፣ ሰዓት 5 በርንሊ ምስ ሌስተር ሲቲ፣ ክሪስታል ፓላስ ኣንጻር ብራይተን፣ ሃደርስፊልድ ምስ ዋትፎርድ፣ ስዋን ሲቲ ኣንጻር ኤቨርተን፣ ሰዓት 7:30 ሊቨርፑል ምስ ቦርንማውዝ፣ ሰንበት ድማ ኒውካስትል ኣንጻር ኣርሰናል ሰዓት 3:30፣ ማንቸስተር ዩናይትድ ኣንጻር ዌስት ብሮም ድማ ካብ ሰዓት 6 ጀሚረን ክገጥማ መደብ ተታሒዝለን ኣሎ። እዚ ከምዚ ኢሉ እንከሎ፣ ክለባት ፕሪምየር ሊግ ካብ ዝመጽእ ዓመተ ውድድር ጀሚሩ ክትግበር መደብ ከም ዘሎ ንዝሕመ ሓገዝ ዳንነት ቪድዮ ቴክኖሎጂ ከም ዘይድግፍኦን ክነጽግኦ ከም ዝኾናን ይግለጽ ኣሎ። ዕጫ ግጥማት ፍርቂ ፍጻሜ ቻምፒየንስ ሊግን ኤሮፕያን ሊግን ዓርቢ 13 ሚያዝያ ብዝወደቐ ዕጫ መሰረት ክፍለጥ ክኢሉ። ኣንጻር ሲኤስኬ ሞስኮ ኣብ ሩስያ ዝተፈተነት ኣርሰናል ምስ ኣትሌቲኮ ማድሪድ ዝተሰርዓላ ግጥም ድማ እቲ ዝሓየለ ኮይኑ ብኣግኡ ኣቓልቦ ረኺቡ ኣሎ። ሬድ ቡል ሳልዝበርግ ድማ ምስ ማርሴ ክገጥማ እየን። ኣርሰናል 26 ሚያዝያ ኣብ ስታድዩማ ኤሚሬትስ ቀዳማይ እግሪ፣ ድሕሪ ሰሙን ድማ ናብ ኣትሌቲኮ ተጓዒዛ ክትጻወት እዩ መደብ ተታሒዝላ ዘሎ። ኣብ ፕሪምየር ሊግ ካብታ ራብዓይ ደረጃ ሒዛ ዘላ ቶተንሃም ብ13 ነጥቢ ትሒታ ዘላ ኣርሰናል ዝመጽእ ወቕቲ ናብቲ ርሒቓቶ ዘላ ውድድር ቻምፒየንስ ሊግ ክትምለሰሉ እትኽእል እንኮ ኣማራጺ እዚ ናይ ኤሮፕያን ሊግ ጥራይ እዩ። ነዚ ክውን ንምግባር ግን ነዚ ውድድር ክልተ ሳዕ ማለት ኣብ 2010 ከምኡ ድማ 2012 ንዝተዓወተትሉ ኣትሌቲኮ ማድሪድ ንምርታዕ ዝኸበደ ብድሆ ምዃኑ ብኣግኡ ምግማቱ ዘጸግም ኣይኮነን። ኣብዚ ግዜ ካብ መራሒት ዘላ ባርሴሎና ብ11 ነጥቢ ድሒራ ካልኣይ ደረጃ ሰሌዳ ላሊጋ ሒዛ ዘላ ኣትሌቲኮ ኣብቲ ሊግ ካብ ዘለዋ ክለባት ዝበለጸ መስመር ምክልኻል ሒዛ ዘላ ምዃና ስታስቲክሳ ይምስክረላ። ነዚ ዕርዲ ምስጋር ድማ ዝዓበየ ተልእኾ ኣጥቃዕቲ ኣርሰናል እዩ። ብዘይካዚ ኣብ ዕጫ ቻምፒየንስ ሊግ ኤሮጳ ሊቨርፑል ኣንጻር ሮማ ክበጽሓ እንከሎ ሪያል ማድሪድ ምስ ባየር ሙኒክ በጺሕዋ ኣሎ። ሪያል ማድሪድን ሙኒክን ኣብ ዘካየደኦ ሓሙሽተ ዳሕሮት ግጥማት ማድሪድ ላዕለዋይ ኢድ ምሓዛ ይዝከር። ኣሰልጣኒ ባየር ሙኒክ ጁፕ ሄንክስ ንዝበጽሖም ዕጫ ኣመልኪቱ ኣንጻር ክብሪ ቻምፒዮንነታት ትቃለስ ዘላ ክለብ ምግጣም ዝዓበየ ርጽም ኤሮጳውያን ክለባት እዩ ክብል እዩ ገሊጽዎ። ብዘይካዚ ንሲቲ ድሂኻ ናብዚ መድረኽ ዝበጽሐት ሊቨርፑል ኣብዚ ናይ ሎሚ ዓመት ውድድር ቻምፒየንስ ሊግ 33 ግዜ ልዳት መጋጥምታ ብምድፋራ ዝበርትዐ መስመር ምጥቃዕ ወኒና ዘላ ክለብ እያ። ብኣንጻሩ ሮማ ብሓፈሻ ኣብዚ ውድድር 15 ሸቶታት ጥራይ ምምዝጋባ እታ ዝወሓደ ሸቶ ናይዚ ውድድር ዘመዝገበት ይገብራ። ብርቂ ተጻዋታይ ሊቨርፑል መሓመድ ሳላሕ ንሻድሻይ ግዜኡ ንብሉጽ ተጻዋታይ ወርሒ መጋቢት ክለቡ ተዓዊትሉ። ሳላሕ ዝሓለፈ ወርሒ ኣንጻር ዋትፎርድ ምስ ዘመዝገቦም ኣርባዕተ ሸቶታት ወሲኽካ ሽዱሽተ ኳዕሳሱ ምስ ሰኪዐት ከም ዘራኸበ ይዝከር። እዚ ድማ ንዝበዝሑ ደገፍቲ ሊቨርፑል ልዕሊ ናይ ክንፊ ተኸላኻላይ ኣንዲ ሮበርትሰንን ኣከፋፋሊ ኣሌክስ ኦክስሌድ ቻምበርሌንን ድምጾም ንኽህብዎ ከም ዝቐሰቦም ይግለጽ። ሳላሕ ድሕሪ ካብ ኢጣልያዊት ክለብ ሮማ ምስግጋሩ ነዚ ሽልማት እንትርፎ ኣብ ወርሒ ጥቅምቲ ዝሓለፈ ዓመት ንደጃን ሎቭረን ከምኡ ድማ ሮበርት ፌርሚኒዮ ኣብ ወርሒ ጥሪ ንኻልእ ዝኾነ ተጻዋታይ የሕሊፉ ኣይሃበን። ንመርበብ ሓበሬታ እታ ክለብ ኣብ እቲ ቀንዲ ኣገዳሲ ንነፍሲ ወከፍ ግጥም ምዕዋትን ነጥቢ ምውህላልን ምዃኑ ድማ እዩ ገሊጹ። እዚ ወዲ 25 ዓመት ካብዘን ኣብ ዝሓለፈ ወርሒ ዘመዝገበን ሸቶታት ነየነይቲ ብቐዳምነት ከም ዝመርጽ ኣብ ዝተሓተተሉ ድማ ክመርጽ ይጽገም እኳ እንተኾነ ኣንጻር ክሪስታል ፓላስ ዘመዝገባ ግን ብፍሉይ ባህ ከም እትብሎ መሊሱ። ብ29 ሸቶታት ንዝለዓለ ኣመዝጋቢ ሸቶ ፕሪምየር ሊግ ዝመርሖ ዘሎ ሳላሕ ኣብ ኩሉ ውድድራት 39 ሸቶታት ንሊቨርፑል ብምብርካት በዓል ውዕለታ ኮይኑ ምህላዉ ይግለጽ። ኣንጻር ቦርንማውዝ ኣብ ዝካየድ ጸወታ ኩዕሶ ኣብ ሰኪዐት ምስ ዘቐምጥ ድማ ሓድሽ ክብረ ወሰን ከጽሕፍ እዩ። ምኽንያቱ ኣብ መድረኽ ፕሪምየር ሊግ 30 ሸቶታት ዘመዝገበ ኣፍሪቃዊ ተጻዋታይ ስለ ዘየለ። ቅድሚ ሕጂ ዲዲየር ድሮግባ ንቸልሲ ተዓዋቲት ፕሪምየር ሊግ ዓመተ ውድድር 2009-2010 ንኽትከውን 29 ሸቶታት ከም ዘመዝገበላ ይዝከር። እዚ ምስራዊ ነዚ ብዝሒ ድሮ ተመዓራሪዎ ኣሎ። ኣሰልጣኒ ጀርመናዊት ክለብ ኢንትራችት ፍራንክፈርት ኒኮ ኮቫክ ድሕሪ ምዝዛም እዚ ወቕቲ ንባየር ሙኒክ ክዕልም ከም ዝተሰማምዐ ኣብ ጀርመን ዝመደበሮም ጸብጻባት ሓቢሮም። ድሕሪ ምስጓግ ካርሎ ኣንቸሎቲ መዝነት ምዕላም ባየር ሙኒክ ደጊሙ ዝተቐበለ ጁፕ ሄንክስ ድሕሪ ምዝዛም እዚ ወቕቲ መዝነቱ ከም ዝሓድግ እዩ ዝንገረሉ። ኣቐዲሙ ነዚ ቦታ ክሕዝ ክንገረሉ ዝጸንሐ ናይ ቅድም ኣሰልጣኒ ቦርሲያ ዶርትመንድ ቶማስ ቱቸል ኣንፈቱ ናብ ሃብታም ፈረንሳዊት ክለብ ፓሪስ ሴንት ጀርሜን ስለ ዝመስል ኮቫክ ዝመጽእ ወቕቲ ኣብ ስታድየም ኣልያንስ ኣሬና ናይ ምህላው ኩነታት ህያው ምዃኑ እየን ዝተፈላለያ ማዕከናት ዜና ዝገልጻ። ባየር ሙኒክ ንሄንክስ ዝትክእ ኣሰልጣኒ ኣብዚ ወርሒ ከተፍልጥ ምዃና እያ ከተመልክት ጸኒሓ። ወዲ 72 ዓመት ጁፕ ሄንክስ ኣብ 2013 ንባየር ስሉሳዊ ዓወት ቡንደስሊጋ፣ ዲኤፍቢ ፖካልን ሻምፒየንስ ሊግን ክትዓትር ከም ዘብቅዓ ኣይርሳዕን። ኣብዚ ዓመተ ውድድር ድሮ ነቲ ክልተ ዓወታት ከውሕስ እንከሎ ኣብ ውድድር ሻምፒየንስ ሊግ ድማ ኣብ መድረኽ ፍርቂ ፍጻመ ኣብጺሕዋ ምህላዉ ነቲ ናይ ቅድሚ 5 ዓመት ክብሪ ንምድጋም ኣብ መንገዲ ይርከብ። ዝሓለፈ ዓመት ንፍራንክፈርት ክሳብ መዛዘሚ ጸወታ ዲኤፍቢ ፖካል ዘብጽሓ ኮቫክ ኣብዚ ግዜ ነታ ክለብ ብ2 ነጥቢ ካብ ቦታ ሻምፒየንስ ሊግ ወሪዳ ሓምሻይ ተርታ ሰሌዳ ቡንደስሊጋ ኣቐሚጥዋ ከም ዘሎን ባየር ሙኒክ ንጽዋእ ሻምፒየንስ ሊግ ምስ ተልዕል ድማ ከቢድ ዕዮ ገዛ ኣብታ ክለብ ከም ዝጽበየን ብኣግኡ ይግለጽ። ጽንጽንታ ምስስጋር ተጻወቲ ቸልሲ ምስ ማውሪሽዮ ሳሪ ርክብ ጀሚራ። የርገን ክሎፕ ሳላሕ ናብ ሪያል ማድሪድ ንዝብል ዘረባ ዘይመስል እዩ ይብል። ኣብዚ እዋን ገዚፍ መጠን ገንዘብ ብምውጻእ ልዑል ጥበብ ዘለዎም ተጻወትቲ ኣብ ሕቑፋ ናይ ምእታው ልምዲ ኣጥርያ ዘላ ባርሴሎና፣ ንኮተቴ ተጻዋታይ ጀርመናዊት ክለብ RB ላይፕዚግ ዳዮት ኡፓሜካኖ ብ100 ሚልዮን ኤሮ ንምጉዓዙ ትደናደን ምህላዋ ሜይል ኦንላይን ሓቢራ። እዚ ኣብ ቦታ ምክልኻል ዝስለፍ ኮቴቴ ኣብዚ ግዜ ካብ ቀወምቲ ተሰለፍቲ ላይፕዚግ ብምዃን ጽቡቕ ዕማም ይዓምም ከም ዘሎ ይንገረሉ። ገና ወዲ 17 ዓመት እንከሎ ኣብ 2016 ናይ ፕሮፌሽናል ጸወትኡ ዝፈለመ ኡፓሜካኖ ምስ ትሕቲ 21 ዓመት ሃገራዊት ጋንታ ፈረንሳ እውን ብቐዋምነት ከም ዝስለፍ ይንገረሉ። ምስ ኦስትራልያዊት ክለብ RB ሳልዝበርግ ክልተ ናይ ሊግ ጽዋኣት ድሕሪ ምልዓሉ ዝሓለፈ ዓመት ናብ ላይፕዚግ ዝተጸንበረ እዚ መንእሰይ ተኸላኻላይ ኣብ ንኡስ ዕድሚኡ 87 ናይ ቀዳመይቲ ጋንታ ጸወትኡ ከም ዘሰላሰለ ይግለጽ። እዚ ዝበሃል ጽንጽንታ ምስ ዝትግበር ኡፓሜካኖ ድሕሪ ኬይላን ምባፐ ዝለዓለ ዋጋ ዝተኸፍለሉ ዝወርጠበ ተጻዋታይ ክኸውን እዩ። ኣብ ናይ ክረምቲ መስኮት ምስስጋር ተጻወትን ተኸላኻሊኣ ሳሙኤል ኡምቲቲ ከይትኸስር ሰጊኣ ዘላ ባርሴሎና ከም መተካእትኡ ንኡፓሜካኖ ዓይና ከም ዘውደቐትሉ ይንገር። ብመሰረት ጸብጻባት ዘ ሚረር፣ ኣሰልጣኒ ኢጣልያዊት ክለብ ናፖሊ ማውሪሽዮ ሳሪ ናብ ስታንፎርድ ብሪጅ ንምግዓዝ ዕድመ ከም ዝቐረበሉ እዩ ዝግለጽ። እዚ ወዲ 59 ዓመት ኢጣልያዊ ንናፖሊ ብፍላይ ኣብዚ ወቕቲ ሓንቲ ካብ ተወዳደርቲ ክለባት ሴሪኣ ክትከውን ምኽኣሉ ይፍለጥ። ብፍላይ ኣብ ቅድሚ ምጥቃዕ ዝኽተሎ ሜላ ነቶም ካብ ቸልሲ ክግዕዙ ይኽእሉ እዮም ዝበሃለሎም ተጻወትቲ መደቦም ንኽቕይሩ ዘተባብዕን ንኻልኦት ተጻወትቲ ድማ ዝስሕብን ክኸውን ከም ዝኽእል ይግመት። እንተኾነ ግን ሳሪ ብዛዕባ ናይ መጻኢ መደቡ ክውስን ግዜ ክበልዕ ከም ዝኽእል ይንገረሉ። ብዘይካዚ ቸልሲ ንወዲ 20 ዓመት ተጻዋታይ ሳኦ ፓውሎ ኢደር ሚሊታኦ ንምስግጋር ምስ ክልተ ማንቸስተራውያን ክለባት ኣብ ውድድር ከም ዝኣተወት ትሕመ። እዚ ብሓያሎ ክለባት ተጠሚቱ ዘሎ መንእሰይ ተጻዋታይ የማናይ ክንፊ ምክልኻል፣ ማእከል ምክልኻልን ምክልኻል ምክፍፋልን ክጻወት ዓቕሚ ከም ዘለዎ፣ ዋግኡ ድማ ክሳብ 20 ሚልዮን ፓውንድ ከም ዝትመንን ይግለጽ። የርገን ክሎፕ ካብ ዘሰጋገሮም ተጻወትቲ ዝያዳ ዕዉት ዝበሃል ናይ መሓመድ ሳላሕ እዩ እንተተባህለ ምግናን ኣይከውንን። ምኽንያቱ ህሉው ብቕዓቱ ምስክር ስለ ዝኾነ። ብሉጻት ተጻወትቲ ብዘይተኣደነ መጠን ገንዘብ ብምኹማር ውርድቲ ዝኾነ ስጳኛዊት ክለብ ሪያል ማድሪድ ስማ ምስዚ ምስራው ክለዓል ጸኒሑ ኣሎ። ንብሉጽ ኣከፋፋሊ ፊሊፔ ኮቲኒዮ ናብ ባርሴሎና ዝሰደደ ክሎፕ ግን ነዚ ዳርጋ ኣብ ነፍሲ ወከፍ ግጥም ብሓጎስ ዘሰራስሮ ዘሎ ኣጥቃዓይ ርእዩ ክስእኖ ፈጺሙ ከም ዘይፈቅድ እዩ ዝምድር። ብጸወታ ኩዕሶ ሰንበት ንግሆ ኣብ ዝፍለጥ ውድድር ኣሜሪካን ፉትቦል ን20 ዓመታት ከም ዳኛ ኮይኑ ዝሰርሐ ሮስ ሃውከስ ኣብ ናይ ዳንነት ግዜኡ ንኻልኣይ ሳዕ ብተጻዋታይ ስለ ዝተሃርመ ስርሑ ደው ከም ዘበለ ሓቢሩ። ኣብ ሳንደይ ሞርኒንግ ፉትቦል ወይ ጸወታ ኩዕሶ ሰንበት ከም ዳኛ ኮይንካ ንኽትዓዪ ዘለዎ ጸቕጢ ክፍንጀር ዝቐረበ ዕጹው በርሜል ክብል ዝገለጾ ሃውከስ፣ ዝሓለፈ ሰሙን ብረርቶን ታውን ዝተባህለት ጋንታ ኣንጻር ካሮክ ቼዝ ኣብ ዝተጻወተሉ ዝነበረት እዋን በቲ ኣብቲ ግዜ ካብ ሜዳ ዘባረሮ ተጻዋታይ ብሪርተን ታውን ሓደጋ ከም ዝወደቖ እዩ ዝግለጽ። ኣብዚ ውድድር ዝሳተፉ ተጻወትቲ ዝውንንዎ ኣካላዊ ቁመና ኣዝዩ ገዚፍ ምዃኑ ይፍለጥ። ሃውከስ ድማ በዚ ዝተገልጸ ተጻዋታይ ሓንሳብ ብጉስጢ ዓይኑ እንደገና ድማ እግሩ ከም ዝቖልዖ እዩ ዝኸስስ። እቲ ዘሕዝን ነገር እዚ ዳኛ ቅድሚ 7 ዓመት እውን ብተመሳሳሊ ኣገባብ ተሃሪሙ ምንባሩ እዩ። ንኻልኣይ ግዜ ዝህረም ዘለኹ፣ እንቋዕ ሕጂ ኣቕለለለይ እምበር ብዛዕባ ሳልሳይ ክሓስብ ኣይደልን። ኣብዚ እኹል ኣታዊ ዘይብሉ ስራሕ ህይወተይ ኣብ ሓደጋ እንዳእተኹ ክቕጽል ዋላ ሓንቲ ድሌት የብለይን ክብል ድማ እዩ ብምረት ዝዛረብ። ሃውከስ ካብ ሓንቲ ጸወታ 30 ዶላር ጥራይ ዝኽፈል። ፖሊስ ከተማ ስታፎርድሻየርን ማሕበር ኩዕሶ ሳንደይ ሞርኒንግ ፉትቦልን ነቲ ጉዳይ ክምርምሮ ምዃኑ እዩ ዝሕብር ዘሎ። ክቡራት ሰማዕትና፣ ንሎሚ ዝተዳለወ መደብ ስፖርት ኣብዚ ይፍጸም። ምሳኹም ዝጸናሕና ሄኖክ ስምኦንን ዳናይት ተስፋዝግን ብሓባር ብምዃን ኢና። ብወገንና ሰላም።